ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ረቡዕ 26 ሚያዝያ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻሜ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ኤርትራዊ ኣትለት ንጋንታ ስደተኛታት ብምውካል ኣብ ኦሎምፒክ ፓሪስ 2024 ክወዳደር እዩ። ፖለቲከኛ ነበር ብገበናት ኲናት ዝድለ ጥርጡር ተፈቲሑ። ዝርርብ መንግስትን ሰራዊት ሓርነት ኦሮሞን ኣብ ታንዛንያ ተጀሚሩ። ጋላ ነፍሒ ኣብ ተራ ትሕተ ቅርጺ ኣብ መስርሕ ምምሃርን ምስትምሃርን ዘተ ተኻይዱ። ቡልጋርያ ኣንጻር ኔቶ ህዝባዊ ተቓውሞ ከም ዝተኻየደን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ኤርትራዊ ኣትለት ንጋንታ ስደተኛታት ብምውካል ኣብ ኦሎምፒክ ፓሪስ 2024 ክወዳደር እዩ። ኣብ እስራኤል ዝነብር ኤርትራዊ ስደተኛ ኣትለት ተኽለወይኒ ገብረ ኢየሱስ ንጋንታ ስደተኛታት ብምውካል ኣብ ኦሎምፒክ ፓሪስ 2024 ንኽወዳደር ተሓርዩ። መርበብ ሓበሬታ ኦሎምፒክ ብዝዘርግሖ ዝርዝር መሰረት ካብ 12 ሃገራት ተሰዲዶም ኣብ 16 ሃገራት ዝነብሩ 44 ኣትሌታት ንጋንታ ስደተኛታት ሕቡራት ሃገራት ብምውካል ኣብ 12 ዝተፈላለየ ዓውድታት ክወዳደሩ እዮም። ምስዛ ጋንታ ዝተሓቒፉ ዘሎ ኣትለት ተኽለወይኒ ኣብ ናይ ርሑቕ ውድድር ጉያ እግሪ ክሳተፍ ምዃኑ እዩ ተሓቢሩ። ወዲ 25 ዓመት ኣትለት ተኽለወይኒ ኣብ 2020 ኣብ ዝተኻየደ ኦሎምፒክ ቶክዮ እውን ከም ዝተሳተፈ ዝዝከር ኮይኑ፣ ባንዴራ ኦሎምፒክ ጸይሩን ንጋንታ ስደተኛታት ብምምራሕ ናብ ሜዳ ከም ዝኣተወ ኣይርሳዕን። ኣብቲ እዋን ኣብ ማራቶን ዝተሳተፈ ኣትለት ተኽለወይኒ መበል 16 ደረጃ ሒዙ እዩ ንውድድሩ ዛዚሙ። ብሰንበት 23 ሚያዝያ ኣብ ሰርቢያ ከተማ ቤልግሬድ ኣብ ዝተኻየደ ናይ ፍርቂ ማራቶን ውድድር ድማ ንጋንታ ስደተኛታት ወኪሉ ብምቅድዳም ምስ ቀዳሞት 10 ተሰሪዑ። ተኽለወይኒ ወዲ 12 ዓመት እንከሎ ካብ ኤርትራ ናብ ሱዳን፣ ካብኡ ድማ ናብ ግብጺ፣ ብሲናይ ኣቢሉ ድማ ናብ እስራኤል ናብ ስደት ከም ዘምርሐ ኣብ መርበብ ሓበሬታ ኦሎምፒክ ተሰኒዱ ዘሎ ታሪኽ ህይወቱ ይሕብር። ኣትለት ናይ ምዃን ሕልሚ ዝነበሮ እዚ ኤርትራዊ ስደተኛ ከቢድ ናይ እስራኤል ናይ ስደት ናብራ በዲሁ ናብዚ ኣህጉራዊ መድረኽ ከም ዝበጽሐ እቲ ሰነድ ብተወሳኺ ይጠቅስ። ኤርትራ ምስ ካልኦት ሃገራት ዓለም ክትነጻጸር እንከላ ብስፍሓት ኣዝያ ንእሽቶን ውሑድ ብዝሒ ህዝቢ ዘለዋን ሃገር እኳ እንተኾነት ብስደት ግና ምስ ቀዳሞት እያ ትስራዕ ዘላ። ፖለቲከኛ ነበር ብገበናት ኲናት ዝድለ ጥርጡር ተፈቲሑ። ብክስታት ኣንጻር ሰብኣውነት ዝድለ ሱዳናዊ ፖለቲከኛ ነበር ምስ ካልኦት ብጾቱ ካብ ማእሰርቲ ከም ዝወጽእ ገሊጹ። ኣሕመድ ሃሩን ካብ መንጎቶም ብዓለም ለኻዊ ቤት ፍርዲ ገበነኛታት ክሲ ዝቐርበሎምን ኣብ ካርቱም ኣብ ዝርከብ ቤት ማእሰርቲ ኮበር ተኣሲሮም ዝጸንሑን ሰብ መዚ ስርዓት ኣልበሽር እዮም። ብኻልእ ወገን ብሪጣናውያን ካብ ሱዳን ንምውጻእ ዝካየድ ዘሎ ስርሒት ክቕጽል እንከሎ ካብ ካርቱም ዝነቐለት ካልኣይቲ ነፋሪት ናብ ቆጵሮስ ኣትያ እያ። ልዕሊ 600 ዜጋታት ዝተፈላለዩ ሃገራት ዝሓዘት ጃልባ እውን ናብ ስዑድ ዓረብ በጺሓ ኣላ። ኣብ ፈለማ ናይ ሰሙን ካብቲ ኣሕመድ ሃሩንን ፕሬዝደንት ነበር ዑመር ኣልበሽርን ተሓይሮምሉ ዝጸንሑ ቤት ማእሰርቲ ኮበር ብዙሓት እሱራት ከም ዘምለጡ ዝገልጽ ጸብጻባት ተሰሚዑ ነይሩ። ሃሩን ብሰሉስ ንመደበር ቴሌቪዥን ታይባ ሱዳን ኣብ ዝሃቦ ርእይቶ ንሱን ካልኦት ኣብ እዋን ኣልበሽር ዘገልግሉ ሓለፍትን ካብቲ ቤት ማእሰርቲ ከም ዝወጡ ከረጋግጽ እንከሎ እቲ ስርዓት ፍትሒ ስርሑ ኣብ ዝጀመረሉ ክርከብ ድሉው ምዃኑ ገሊጹ። ፕሬዝደንት ነበር ኣልበሽር ኣብ ዞባ ዳርፉር ጃምላዊ ቅትለትን ጾታዊ ዓመፅን ክፍጽም ከምኡ እውን ንማሕበረሰባት ፋር ዛጋዋን ማሰሊትን ንምጽናት ጎስጒስካ ብዝብል ብዓለም ለኻዊ ቤት ፍርዲ ገበነኛታት ይኽሰስ። ንሱ ግን ነቲ ክስታት ይነጽጎ እዩ። ኣብ 2019 ካብ ስልጣኑ ዝተኣለየ ኣልበሽር ብክስታት ብልሽውና ተፈሪዱ ኣብ ማእሰርቲ እዩ ጸኒሑ። እቲ ወዲ 79 ዓመት ፕሬዝደንት ነበር ኣብ ዝሓለፉ ግዜያት ኣብ ወታደራዊ ሆስፒታል ይሕከም ብምንባሩ ካብ መንጎቶም ካብቲ ቤት ማእሰርቲ ዘምለጡ እንተኾይኑ ዛጊት ኣይፍለጥን። ኣብ ዳርፉር ጎንፂ ኣንጻር ሰላማውያን ብምጉስጓስ ዝኽሰስ ሃሩን እውን ነቲ ብዓለም ለኻዊ ቤት ፍርዲ ገበነኛታት ዝቐርበሉ ክሲ ኣይቕበሎን እዩ። ንሱ ድሕሪ ምዕላው ስርዓት ኣልበሽር ኣብ 2019 እዩ ኣብ ቀይዲ ኣትዩ። እታ ሃገር ካብ ሽዑ ጀሚራ ብዝተፈላለየ ናዕብን ፈተነታት ዕልዋን ሓሊፋ ትርከብ። ዝርርብ መንግስትን ሰራዊት ሓርነት ኦሮሞን ኣብ ታንዛንያ ተጀሚሩ። ድርድር መንግስቲ ፌደራልን ሰራዊት ሓርነት ኦሮሞን ትማሊ ሰሉስ ሚያዝያ ኣብ ታንዛንያ ናጻ ሃገር ክትህሉ ተኣዊጁ። ኣብቲ ናይ ድርድር ቦታ ዝተረኸቡ ምንጭታት ከም ዝሓበርዎ፣ እቲ ድርድር ትማሊ ንግሆ ነፍሲ ወከፎም ሽዱሽተ ወከልቲ ሒዙ ከም ዝጀመረ ሓቢሮም። ማዕከን ዜና ሮይተርስ ብተወሳኺ፣ እቲ ድርድር ንዋና ጸሓፊ በዓል መዚ ልምዓት ምብራቕ ኣፍሪካ ኢጋድ ኑር መሓመድ ሼክ ብምውካስ ትማሊ ከም ዝጀመረ ሓቢሩ። ብመሰረት ወሃቢ ቃል ዋና ጸሓፊ ኢጋድ፣ ፖለቲካዊ ስምምዕ ክብጻሕ ተስፋ ኣለዎም ኢሉ። ቅድሚ ሒደት መዓልታት ቀዳማይ ሚኒስተር ኣብይ ኣሕመድ ምምሕዳሩ ምስቲ ሸነ ዝተባህለ ዕጡቕ ጉጅለ ክዘራረብ ምዃኑ ኣፍሊጡ ምንባሩ ዝዝከር እዩ። ሰራዊት ሓርነት ኦሮሞን ምስ ፌደራል መንግስቲ ኣብ ስምምዕ ተበጺሑ ዘሎ ኣፈላላይ ብዘተ ንምፍታሕ ኣረጋጊጹ እዩ። ብመሰረት ሓበሬታ ኣምባሳደር ሬድዋን ሑሴን፣ ሚኒስተር ፍትሒ ጌድዮን ጢሞቴዎስን ካብቶም ቅድሚ ሕጂ ኣብ ሰሜን ኢትዮጵያ ዝካየድ ዘሎ ኲናት ንምቁራጽ ብስም ፌደራል መንግስቲ ምስ ህወሓት ዝተዘራረቡ እዮም። ብወገን ሰራዊት ሓርነት ኦሮሞ ፕሮፌሰር መሓመድ ሓሰን ዝተባህለ ጸሓፊ ታሪኽን ጅረገና ጉዱታን ኣባዲ ታሃን ዝተባህለ ውልቀ ሰብ ኣማኸርቲ ኣዛዚ ሰራዊት እዮም። ክልቲኦም ውድባት ኣብታ ኣብ ታንዛንያ እትርከብ ርእሰ ምምሕዳር ዘለዋ ደሴት ዛንዚባር ክዘራረቡ ተዳልዮም ከም ዘለውን ንዝቕጽሉ ሓሙሽተ መዓልታት ዝርርቦም ክቕጽል ከም ዝኽእልን ይንገር። ሰራዊት ሓርነት ኦሮሞ ኣብ ዘውጽኦ መግለጺ፣ እቲ ድርድር ብግልጺ እንተተኻይዱ ካብቲ ዝርርብ ሰላም ኣወንታዊ ነገር ክርከብ ከም ዝኽእል ገሊጹ። ድሕሪ ሜሮ ድሪባ ላዕለዋይ ኣዛዚ ሰራዊት ሕቶታት ህዝቢ ኦሮሞ ብዘይ ድምጺ ጥይት እንተተመሊሱ ማዕጾና ኩሉ ግዜ ክፉት እዩ ክብል ድሕሪ ምግላጽ፣ ዕላል ምጅማር ጽቡቕ እዩ፣ ኣብ ምትእምማን ዝተመስረተ እንተኾይኑ ንሰላም ኣገዳሲ እዩ ክብል ተዛሪቡ። መንግስቲ ቀዳማይ ሚኒስተር ኣብይ ኣሕመድ ኲናት ይኣክል ፍልልያት ብዘተ ንምፍታሕ ዘለዎ ድሌት ገሊጹ እዩ። ብመሰረት ምንጭታት ኣብ መንጎ መንግስቲ ኢትዮጵያን ሰራዊት ሓርነት ኦሮሞን ኣብ ዝካየድ ድርድር ወከልቲ ኖርወይ፣ ኬንያ፣ ሕብረት ኤውሮጳ፣ ዲፕሎማሰኛታት ኣሜሪካን ኢጋድን ክሳተፉ እዮም። ምስዚ ጉዳይ ቅርበት ዘለዎ ምንጪ ከም ዝሓበሮ፣ ግደ እተን ዝተጠቕሳ ሃገራት ኣብቲ ድርድር ክሳብ ሕጂ ንጹር ከም ዘይኮነ ሓቢሩ። ንዝሓለፈ ኣርባዕተ ዓመታት ብሰንኪ ምንቅስቓስ ዕጡቓት ሓይልታት ብዙሓት ከባቢታት ኦሮምያ ሰላም ተሓሪሞም፣ ዜጋታት ሞትን ስደትን ኣጋጢሞም እዩ። ልክዕ ከምቲ ኣብ ሰሜን ኢትዮጵያ ንክልተ ዓመት ዝቐጸለ ደማዊ ኲናት ሓድሕድ ኣብ መንጎ ፌደራል መንግስትን ህወሓትን ዝተበጽሐ ስምምዕ ሰላም ዝተዛዘመ፣ ኣብ መንጎ መንግስቲ ሰራዊትን ሓርነት ኦሮሞን ዝካየድ ዘሎ ዝርርብ ኣብ ርሑቕ ክልል ኦሮምያ ሰላም ክመጽእ ከም ዝኽእል ተስፋ ይግበር። ኣብ መንጎ ሓይልታት መንግስትን ዓመጽትን ንዓመታት ብዘጋጠመ ግጭታት፣ መጥቃዕትታትን ተሃስዮም ሰላሞም ዝሰኣኑ ነበርቲ ክልል ኦሮምያ ምጅማር ተስፋ ተስፍኦም ሰላም ከም ዘለዎ ኣተንቢሆም። ጋላ ነፍሒ ኣብ ተራ ትሕተ ቅርጺ ኣብ መስርሕ ምምሃርን ምስትምሃርን ዘተ ተኻይዱ። ኣብ ዞባ ማእከል ንኡስ ዞባ ጋላ ነፍሒ ኣብ ትሕተ ቅርጺ ኣብያተ ትምህርቲ ኣብ መስርሕ ምምሃርን ምስትምሃርን ዝዘተየ ርክብ ኣብ ዓዲ ጓዕዳድ ተኻይዱ። ኣብቲ ወከልቲ ጨንፈር ትምህርቲ፣ ርእሰ መምህርን መምሃራንን ከምኡውን ወከልቲ ሃገራውያን ማሕበራት ዝተረኸብሉ ዘተ፣ ሓላፊ ትምህርቲ ኣብ ንኡስ ዞባ ጋላ ነፍሒ መምህር ዳንኤል ሰለሙን ኣብ ዘስምዖ ቃል፣ እቲ ዕላማ ኣብያተ ትምህርቲ ዘለወን ትሕተ ቅርጽን ጽልውኡ ኣብ መስርሕ ምምሃርን ምስትምሃርን ብምግምጋም ንዝቐርብ ርእይቶታት ኣብ ባይታ ንምትግባር ከም ዝኾነ ገሊጹ። ሓላፊ ስነ ምምህርና መምህር ዘወንጌል ሓጎስ ብግዲኡ፣ ኣብቲ ንኡስ ዞባ ዝርከባ ኣብያተ ትምህርቲ ዝበዝሐ ነዊሕ ዕድመ ዘቑጸራ ስለ ዝኾና፣ መምሃሪ ክፍልታት፣ ኣብያተ ንባብ፣ ኣብያተ ጽሕፈት፣ ዓይኒ ምድርን ቁጽርን እርጋንን ከም ዘሎ ብምብራህ፣ ኣብ ምጽጋኑ ዘሎ ሕጽረታት ኣብ ምምላእን ተሳታፍነትን ኮም ንምዕባይ ዝሕግዝ መዛተዪ ዛዕባ ኣቕሪቡ። ተሳተፍቲ ኣብ ዝቐረበ ዛዕባ ድሕሪ ዘካየድዎ ዘተ፣ ተራን ኣበርክቶን ወለዲ ንምዕዛዝ ካብኦም ዝሕተት ክገብሩ ዘለዎም ድልውነት ኣረጋጊጾም። ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስ ድማ፣ ኣመሓደርቲ ከባቢ ህዝብን መንግስትን ዘሰከሞም ሓላፍነት ተረዲኦም፣ መደባት ትምህርቲ ንምዕዋት ጻዕርታቶም ከሐይሉ ኣተሓሳሲቡ። ኣብ ዓመተ ትምህርቲ 2021 2022 ኣብ ንኡስ ዞባ ጋላ ነፍሒ መጠን ምሕላፍ ኣብ መባእታ 96.6 ሚእታዊት፣ ኣብ ማእከላይ ደረጃ ድማ 82.3 ሚእታዊት፣ ኣብ ካልኣይ ደረጃ ድማ 76.7 ሚእታዊት ከም ዝነበረ ሰነዳት የነጽሩ። ቡልጋርያ ኣንጻር ኔቶ ህዝባዊ ተቓውሞ ተካይድ። ኣብ ሶፊያ ርእሰ ከተማ ቡልጋርያ ኣንጻር እቲ ብኣሜሪካ ዝቕለስ ወታደራዊ ክዳን ሰሜን ኣትላንቲክ ኔቶ ዝቐንዐን ኣሽሓት ቡልጋርያውያን ዝተሳተፉን ህዝባዊ ተቓውሞ ከም እተኻየደ ተገሊጹ። ኣብቲ ብሰንበት ኣብ ጎደናታት እታ ከተማ ዝተኻየደ ነድሪ ዝተሓወሶ ህዝባዊ ተቓውሞ፣ ሰልፈኛታት ሃገሮም ኣብ ጉዳይ ግጭት ሩስያን ዩክሬንን ጣልቃ ካብ ምእታው ክትቁጠብን ዘይሻራዊ መርገጺ ክትክተልን ዝጠልብ ጻውዒት ኣቕሪቦም። ንሳቶም ኣብቲ ዘካየድዎ ናይ ተቓውሞ ሰልፊ፣ ቡልጋርያ ኔቶ ኣይኮነትን፣ ኔቶ እውን ቡልጋርያ ኣይኮነትን፣ ንሕና ሰላም ኢና ንደሊ ዝብሉ ጭርሖታት እውን ኣንጸባሪቖም ነይሮም። ብዘይካዚ ጸረ ውግእ ዝንቀሳቐሱ ሓያለ ነጠፍቲ ማሕበራዊ መራኸቢታት እታ ሃገር፣ ሃገሮም ኣብቲ ዝቕጽል ዘሎ ግጭት ዩክሬን ሩስያ ጣልቃ መታን ከይትኣቱ፣ ቡልጋርያ ንሰላምን ልኡላውነትን ዝተሰምየ ረፈረንደም ንምክያድ ዘኽእል ናይ ህዝቢ ክታም ኣኪቦም ከም ዘለዉ ይሕብር ኣሎ። ቡልጋርያ ዋላ እኳ ኣባል ሕብረት ኤውሮጳን ኔቶን እንተኾነት፣ ምስ ሩስያ ጥቡቕ ዝኾነ ታሪኻውን ባህላውን ምትእስሳር ከም ዘለዋ እዩ ዝንገረላ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።